ሰላምን ጥዕናን ንዓኻትኩም ይኹን። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 22 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ብቐንዲ ነጥብታት ይፍለም። ፈስቲቫል ኣብ ባህልን ያታን ዓሚቕ መጽናዕቲ ክካየድ ዝድርኽ ምዃኑ ተገሊጹ። ኣብ ንኡስ ዞባ ዓዲ ዃላ ሓረስቶት ኣብ መደብ ንኡስን ርቡሕን ቃጾ ሕርሻ ክደፍኡ መዘኻኸሪ ቀሪቦም። ኣብ ንኡስ ዞባ ሰንዓፈ ኣብ ምሕያል መደባት ቅድመ ትምህርቲ ዘተኮረ ዘተ ተኻይዶም። መራሕቲ ኣሜሪካን ሊባኖስን ኣብ ጉዳይ ጸጥታ ሊባኖስ ዘተኮረ ቀጥታዊ ዝርርብ ኣካይዶም። ጀርመንን ኣዘርባጃንን ኣብ ልዕሊ 70 ጽላታት ናይ ምትሕግጋዝ ስምምዓት ተፈራሪመን። ሩስያ ኒክሌሳዊ ኣጽዋር ዝዋደደለን ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባልቲክ ኣብሪራ። ዝርዝር ዜና። ሃገራዊ ፈስቲቫል ኣብ ባህልን ያታን ዓሚቕ መጽናዕቲ ክካየድ ዝድርኽ ምዃኑ ኣወሃሃድትን ነጋድያንን ገሊጾም። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ዓመት መጸ ኣብ ዝካየድ ሃገራዊ ፈስቲቫል ዝቐርብ ዘሎ ድኮና ያታዊ ኣባይቲ፣ መነባብሮን ወግዕን ዘጠቓልል ትሕዝቶ ኣብ ባህልን ያታን ዓሚቕ መጽናዕቲ ክካየድ ዝድርኽ ምዃኑ ተገሊጹ። ኣብ ሃገራዊ ፈስቲቫል ኤርትራ 2026 ኣባል ኮሚቴ ድኮና ያታዊ ኣባይቲ፣ መነባብሮን ወግዕን መንእሰይ ሃብቶም ጎይትኦም፣ ኣብ ቁሸት ዞባታት ሕብረተሰብ ኤርትራ ንዘመናት ዝተገልገለሉ ንሓፈሻዊ ኣሰራርሓን ኣቃውማን ኣባይቲ፣ ባህላዊ ናውቲ፣ ወግዕታት፣ ጥበባት፣ ሜላ መነባብሮን ካልእን ዝውክል ትሕዝቶ ቀሪቡ ከም ዘሎ ብምጥቃስ፣ ባህልን መንነትን ንምዕቃብን ናብ መጻኢ ወለዶታት ንምውራስን ዓቢ እጃም ከም ዘለዎ ኣረዲኡ። በዚ መሰረት፣ ዞባታት ዓመት መጸ ትሕዝቶአን መለሳ ክህልዎ፣ ካብ ሓፈሻዊ ናብ ቴማዊ ኣገባብ ከተኩራ፣ ብዕምቆት ዘይተዳህሰሰ ክፋል ባህሊ ከንጸባርቓ፣ ከምኡውን ሓደሽቲ ኣካላት ክሳተፋ ምኽርን ማዕዳን ከም ዝወሃበን፣ ዞባታት እውን መጽናዕትታት ብምክያድ መበቆላዊ ትሕዝቶ ንምቕራብ ኣድላዪ ጻዕርታት ከም ዘካይዳን ኣብ ባይታ ይንጸባረቕ ከም ዘሎን ኣገንዚቡ። ፈስቲቫል ኣብ ምዕቃብን ምውርራስን ባህሊ ተወሳኺ መጽናዕትታት ንምክያድ ድፍኢት ዝፈጥር ምዃኑ ዝሓበረ መንእሰይ ሃብቶም፣ ባህሊ መሰረት ዕብየት ብምዃኑ፣ ዞባታት ኣብ ሃገራዊ ፈስቲቫል ከይተሓጽራ ከም ዝሰርሓሉ ኣነጺሩ። ኣብ ቁሸት ዞባታት ንነጋድያን መግለጺ ዝህቡ ዘለዉ ብወገኖም፣ ምስ ዘመናውነት ተኣሳሲሩ መበቆላዊ ያታዊ ናውቲ ኣብ ምርካብ ብድሆታት እኳ እንተሎ፣ እቲ ሕጽረታት ብምምላእ ከም ዝቃለል ድሕሪ ምጥቃስ፣ ርእይቶ ነጋድያን ኣብ ዕቃበ ባህሊ ብዕቱብነት ክዕየ ዘተባብዕ ከም ዝኾነ ሓቢራ። ካብ ዜናታት ፈስቲቫል ኤርትራ 2026 ከይወጻና፣ ኣብ ዞባ ዓንሰባ ኣብ ሃገራዊ ፈስቲቫል ኤርትራ ንባህርያዊ ጸጋታት ዘጉልሕ ምርኢት ኣቕሪቡ ኣሎ። ወኪል ኤሪና ተስፋንኪኤል ገብሬስ ተወሳኺ ጸብጻብ ኣለዎ፣ ስዒቡ ክቐርብ እዩ። ሓደ ካብ ዓበይቲ ሩባታት ሃገርና ዝኾነ ሩባ ዓንሰባ ብማእከል ዞባ ዓንሰባ ሰንጢቑ ዝሓልፍ ወሰነ ወሰኑ ባህርያውን ባህላውን ውርሻታት ዝውንን መትንቲ ዞባ እዩ። ኣብዚ ዓመት ምርኢት ኣዳራሽ ነዚ ሩባ ማእኪሉ ቀሪቡ ኣሎ። ዞባ ዓንሰባ ኣብ ሃገራዊ ፌስቲቫል ኤርትራ 2026 ንባህርያዊ ጸጋታት ዘጉልሕ ምርኢት ኣቕሪቡ ከም ዘሎ ኣቦ መንበር ኮሚተ ምርኢት ኣቶ ሓምድ መሓመድ ስራጅ ሓቢሩ። ሎሚ ዓመት ካብ ዝሓለፈ ዓመታት ብዝተፈልየ ባህርያዊ ጸጋታት ማእከል ዝገበረ ትሕዝቶ ቀሪቡ ምህላዉ ብምግላጽ፣ ቀንዲ ዕላምኡ ገና ዘይተበርበረ ባህርያዊ ጸጋታት እቲ ዞባ ንህዝቢ ብምልላይ ብዝግባእ ኣብ ረብሓ ዝውዕለሉ ዝኽእል መንገዲ ንምንዳይ ምዃኑ ኣብሪሁ። ዝዓበየ ተፈጥሮኣዊ ጸጋ እቲ ዞባ ዝኾነን ንሓሙሽተ ንኡስ ዞባታት ዝስንጥቕን ሩባ ዓንሰባ፣ ከምኡውን ኣብ ዝበዝሓ ንኡስ ዞባታት ዝርከብ ካልእ ባህርያዊ ጸጋታት ብስእሊ ተወኪሉ ምህላዉ ብምብራህ፣ ወለት ሓፀይ ዝተባህለ ብድንቂ ተፈጥሮኡ ቅርጹ ዝልለ ዝተሓናገረ ኣኻውሕ ኣብ ንኡስ ዞባ ገለብ፣ ክሳብ 500 ሰባት ዘጽልል ዳዕሮ ዋዕላ ኣብ ደቂ ዓንዱ፣ ኣብ ቅርጸት ንኡስ ዞባ ሓልሓል ዝርከብ ጋብዛ ዝተባህለ ንህቢ ዝፋረየሉን ብብሉጽ ትሕዝቶ ማዕረ ዝልለን ተፈጥራዊ ከባቢ ካብቲ ብነጋድያን ኣድናቖት ረኺቡ ዘሎ ከም ዝኾነ ሓቢሩ። እዚ ከምዚ ኢሉ እንከሎ፣ ታሪኽ ኣነባብራን ባህልን ሕብረተሰብ ካብ ወለዶ ናብ ወለዶ ኣብ ምስግጋር ዓብዪ ኣበርክቶ ዘለዎ ኣፋዊ ያታ እቲ ካልእ ዞባ ዓንሰባ ኣቕሪብዎ ዘሎ ትሕዝቶ እዩ። ኣቦ ወንበር ኮሚተ ኣፋዊ ያታ መምህር መሓመድ ዓብደላ፣ ኣፋዊ ያታ ባህሊ፣ ያታ፣ ልምድን ወግዕን ሕብረተሰብ ብቓል ዝወራረሰሉ ኣካል ስነ ጥበብ ከም ዝኾነን ውጽኢታዊ ምዃኑን ገሊጹ። እዚ ብመልክዕ ግጥሚ፣ ማሰ፣ ወዮ፣ ጨፈራን ካልእን ዝቐርብ መደብ በብዓመቱ ኣብ ፌስቲቫል ምቕራቡ ረብሕኡ ዓቢ እኳ እንተኾነ፣ ንሃብታም ባህልናን መንነትናን ዝገልጽ ኣፋዊ ያታታት ብርክት ዝበለ ብምዃኑ ግዳ ኣብ ካልእ ኣጋጣሚታት ዝቐርበሉ ኩነታት ክፍጠር ከም ዘድሊ ኣረዲኡ። ዞባ ዓንሰባ ኣብ ሃገራዊ ፌስቲቫል 2026 ኣብ ብሄራት ብሊን፣ ትግረን ትግርኛን ዝዝውተር ኣፋዊ ያታታት ሒዙ ቀሪቡ ኣሎ። ተፈጥራዊ ጸጋታትና ኪኖቲ ንኸባቢና ዝህቦ ግርማ፣ ካብኡ ንረኽቦ ተፈጥራዊ ትሕዝቶታት ናይዚ ኩሉ ኣብ ምዕቡል ግዜ ንጥቀመሉ ዘለና ጥረ ነገር ምንጪ እዩ። በዚ እውን ተፈጥራዊ ጸጋታትና ብግቡእ ክንዕቅቦ ይግባእ። ምስ ሰኣላይ ተኪኤ ዮሴፍ፣ ተስፋ ሚካኤል ገብሬስ፣ ኣገልግሎት ዜና ዞባ ዓንሰባ ካብ ቀጽሪ ኤክስፖ። ነመስግነካ ተስፋንኪኤል ገብሬስ። ሓረስቶት ንኡስ ዞባ ዓዲ ዃላ ርቡሕ ምህርቲ ንኽሓፍሱ ኣብ መደብ ንኡስን ርቡሕን ቃጾ ሕርሻ ክደፍኡ መዘኻኸሪ ቀሪቦም። ኪላ ልምዓት ቡቕሊ ቀሺ መብራህቶም ገብረትንሳኤ ኣብ ዝሃቦ ሓበሬታ፣ ሎሚ ዓመት ንፈተነ ኣብ 93 ዓድታት ን135 ሓረስቶት ምሩጽ ዘርኢ ስርናይን ዕፉንን ተዓዲሉ ብመስመር ከም ዝራእ ከም ዝተገብረ ብምሕባር፣ እዚ ኣካል ናይቲ መደብ ንኡስን ርቡሕን ቃጾ ሕርሻ ንምስፋሕ እቶትን እቶታውነትን ንምዕባይ ዝካየድ ዘሎ ጻዕሪ ከም ዝኾነ ኣረዲኦም። ሓረስቶት ብወገኖም ኣብ ተጠቃምነት ምሩጽ ዘርኢ፣ ባህርያዊ ጸረ ባልዕን ካልእ ሜላታትን ብሰንኪ ዝጸንሖም ድሩት ኣፍልጦ፣ ምህርቶም ከምቲ ዝድለ ከም ዘይነበረ ብምጥቃስ፣ ኣብዚ እዋን እዚ ቀጻሊ ምኽርን ሓበሬታን ይወሃቦም ስለ ዘሎ ግና፣ ኣድማዒ ንጥፈታት የሰላስሉ ምህላዎም ኣነጺሮም። ኣብ ንኡስ ዞባ ሰንዓፈ ኣብ ምሕያል መደባት ቅድመ ትምህርቲ ክግበር ዘለዎ ወፍሪ ክዓዝዝ መዘኻኸሪ ቀሪቦም። ብዛዕባ እዚ ወኪል ኤሪና መሓመድ ኣይፈራሕ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ኣገልግሎት ቅድመ ትምህርቲ ዝግበር ወፍሪ ኣብ ምሕያል መስርሕ ምምሃርን ምስትምሃርን ብሓፈሻ፣ ውጽኢት ተምሃሮ ድማ ብፍላይ ልዑል ተራ ስለ ዘለዎ፣ ኣብኡ ዘድሃበ ንጥፈታት ብውህደት ክስርሓሉ ከም ዝግባእ ብ20 ሓምለ ኣብ ሰንዓፈ ኣብ ዝተገብረ ዘተ ተገሊጹ። ሓላፊ ስነ መምህርና መምህር ብርሃነ ዮሃንስ ኣብ ዘቕረቦ ጸብጻብ፣ ኣቐዲሙ ብደረጃ ንኡስ ዞባ 16 ትካላት ቅድመ ትምህርቲ ጥራይ ስለ ዝነበራ፣ ብዙሓት ህጻናት ዕድል ክረኽቡ ከም ዘይጸንሑ፣ እዚ ድማ ኣብ ብቕዓት ተምሃሮ ኣሉታዊ ጽልዋ ፈጢሩ ምንባሩ ብምጥቃስ፣ ካብ ዝሓለፈ ዓመት ኣትሒዙ 44 ሓደስቲ ትካላት ብምውዳድን ግና እቲ ዝነበረ ድሩትነት ከም ተፈትሐ ኣብሪሁ። ኣብ ዝመጽእ ዓመተ ትምህርቲ 2026-2027 ቁጽሪ ተሳተፍቲ ህጻናት ናብ ኣስታት 2800 ክብ ክብል ትጽቢት ከም ዝግበር ብምሕባር፣ ዕድሚኦም ንቕድመ ትምህርቲ ዝኣኸለ ህጻናት ናብ መኣዲ ትምህርቲ ንክቐርቡ ተራ ስድራ ቤታት፣ መሻርኽቲ ኣካላትን መምህራንን ክዓዝዝ ኣተሓሳሲቡ። ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመረዲን መሓመድ ብወገኑ፣ ህጻናት ዝግባእ ናብዮት ምስ ዝረኽቡ ኣብ ዝቕጽል ጉዕዞ ህይወቶምን ትምህርቶምን ሃበርም ስለ ዝኾኑ፣ መምህራን ኣብ ኣብያተ ትምህርቲ፣ ወለዲ ኣብ ገዛ፣ ሕብረተሰብ ድማ ኣብ ከባቢ ግቡእ ክትትል ክገብሩሎም ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከር ድማ፣ ኣገልግሎት ቅድመ ትምህርቲ ንምውሓስ ናይ ሓባር መረዳእታ ምህላዉ መሰረታዊ ስለ ዝኾነ፣ ተራን ኣበርክቶን ናይ ነፍሲ ወከፍ ዜጋ፣ ናይ ኣመሓደርቲ ከባቢ ከኣ ብፍላይ ክሕይል ኣተሓሳሲቡ። ኣብ መወዳእታ፣ ኣብ ቅድመ ትምህርቲ ዘይኣተዉ ህጻናት ከይህልዉ ብደረጃ ዓድታት መጽናዕቲ ክግበር፣ ከምኡ እውን ኣብ ገለ ምምሕዳራት ከባቢ መስርሕ ህንጸት ሓደስቲ ትካላት ቅድመ ትምህርቲ ክጅመር ዝብልን ካልእን ርእይቶታት ቀሪቡ። ኣብ ንኡስ ዞባ ሰንዓፈ ኣብ 22 ምምሕዳራት ከባቢ 60 መውዓሊ ህጻናት ኣለዋ። ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ጎልጅ ውዳበታቱ ብምድልዳል ኣፍራይነት ኣባላት ክብ ንምባል ዝሕግዝ ኣስተምህሮ ወዲቦም። ሓላፊ ጨንፈር ዞባ ጋሽ ባርካ ኣቶ ተስፋለት መብራህቱ ኣብ ዝሃቦ ሓበሬታ፣ ሓርበኛታት ስንኩላን ብቁጠባ ነብሶም ንኽኽእሉን ጥዕንኦም ንኽወሓስን ማሕበር ዘድሊ ደገፍ ከም ዝገብር ኣረዲኦም። ንኡስ ዞባ ጎልጅ ኣብ ክረምታዊ ሕርሻ፣ ሃብቲ ጥሪትን ንግድን ሰፊሕ ዕድላት ዝርከቦ ብምዃኑ፣ ንስንኩላን ብዘለዎም ዓቕሚ ነቲ ዕድላት ብግቡእ ተጠቂሞም መነባብሮኦም ከመሓይሹ ክጽዕሩ ድማ ተላብዮም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ኣካላዊ ስንክልና ዘለዎም ዜጋታት ብዓቕሞም ነብሶም ንምቕያር ዘኽእሎም ባይታ ስለ ዘሎ፣ ብወገን ምምሕዳር ምድግጋፍ ከም ዝግበረሎም ኣረጋጊጹ። ተሳተፍቲ ኣብ መወዳእታ፣ ብኣባላት ዝካየድ ናይ ሕርሻ መሬት ክወሃቦም፣ ኣገልግሎት ልቓሕ ክቕጽልን ክሰፍሕን፣ ኣብ መንግስታውያንን ብሕታውያንን ትካላትን ፕሮጀክትታትን ኣብ ዝህሉ ናይ ስራሕ ዕድላት ንስንኩላን ቀዳምነት ክወሃብ ዝብል ለበዋታት ኣቕሪቦም። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሊባኖስ ጆሴፍ ዖንን ብ21 ሓምለ ኣብ ጉዳይ ጸጥታ ሊባኖስ ቀጥታዊ ዝርርብ ኣካይዶም። እቲ ኣብ ዋሽንግተን ዲሲ ዝተኻየደ ርክብ፣ ኣብ ትግባረ እቲ ኣቐዲሙ ኣብ መንጎ እስራኤልን ሊባኖስን ዝተበጽሐ ስምምዕ ምቁራጽ ተኹሲ ዘተኮረን ውጽኢታውን ከም ዝነበረ ክልቲኦም መራሕቲ ገሊጾም። ፕሬዚደንት ሊባኖስ ጆሴፍ ዖን ኣብ ዝሓለፈ ቀዳመ ሰንበት እውን ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ተመሳሳሊ ጉዳያት ከም ዝተዘራረበ ተቓሊሖም። እዚ ከምዚ ኢሉ እንከሎ፣ እስራኤል ሰራዊታ ካብ ገለ ክፋል ደቡባዊ ሊባኖስ ድሕሪ ምስሓባ፣ ሰራዊት ሊባኖስ ክሰፍሮ ከም ዝጀመረ ማዕከናት ዜና ኣቃሊሐን። እስራኤል ምቁራጽ ተኹሲ ከም እትገብርን ሰራዊታ ካብ ደቡባዊ ሊባኖስ ከም እትስሕብን ኣብ ዝሓለፈ ወርሒ ሰነ ከም ዝተሰማምዐት፣ ጸኒሓ ግና ሰራዊታ ንዘይተወሰነ ግዜ ከም ዝጸንሕ ገሊጻ እያ። በዚ ድማ እዚ ካብ ገለ ክፋል እታ ሃገር ከም ዝተሳሕበ ዝጋዋሕ ዘሎ ዜና ዘላቕነት ክህልዎ ከም ዘይክእል ክኢላታት ይእምቱ። ምስዚ ኣብ ዝተኣሳሰር፣ እስራኤል ሰራዊት ሊባኖስ ኣብ ዝዓስከረሉ ከባቢ መጥቃዕቲ ከም ዘካየደት እውን ይቃላሕ ኣሎ። እስራኤል ኣብ ሊባኖስ ጥራይ ዘይኮነ፣ ኣብ ሶርያን ፍልስጤምን እውን ወተሃደራዊ ህላውኣ ንምስፋሕ ትሰርሕ ከም ዘላ እዩ ዝፍለጥ። ጀርመንን ኣዘርባጃንን ቁጠባ፣ ጸጥታ፣ ምክልኻል፣ ጸዓት ኣብ ዝርከብዎም ልዕሊ 70 ጽላታት ክተሓጋገዛ ዘኽእለን ስምምዓት ተፈራሪመን። እቲ ስምምዓት መራሕቲ መንግስቲ ጀርመን ፍредሪክ መርዝን ፕሬዚደንት ኣዘርባጃን ኤልሃም ኣሊየቭን ትማሊ 21 ሓምለ ኣብ ከተማ በርሊን ኣብ ዘካየድዎ ዝርርብ እዩ ተበጺሖም። ከም ኣካል እቲ ስምምዕ፣ ኣዘርባጃን ናብ ጀርመን ክሳብ 2045 ዓመተ ምህረት ዝቕጽል ሰደድ ባህርያዊ ጋዝ ክትገብር ምዃና ተፈሊጡ። እቲ ስምምዕ፣ ጀርመን ድሕሪ ኲናት ዩክሬን ኣጋጢሞ ንዘሎ ሕጽረት ባህርያዊ ጋዝ ኣብ ምቅላል እወንታዊ ተራ ከም ዝህልዎ ይእመት ኣሎ። እዚ ከምዚ ኢሉ እንከሎ፣ ጀርመንን ኣዘርባጃንን ቁጠባዊ ዝምድነአን ንምምዕባል መጠን ንግዳዊ ምልውዋጥን ወፍርን ከስፍሓ ምዃነን ኣብቲ ርክብ ኣፍሊጠን። ትግባረ እቲ ስምምዕ ንምቅልጣፍ ክሰርሓ ምዃነን ዝገለጻ ክልቲኤን ሃገራት፣ ንዕኡ እትከታተል ሓባራዊት ኮሚተ ከም ዘቖማ ሓቢረን ኣለዋ። ሩስያ ትማሊ 21 ሓምለ ኒክሌሳዊ ኣጽዋር ዝዋደደለን ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባልቲክ ኣብሪራ። ዕላማ እቲ ስጉምቲ ጸጥታ ማያዊ ግዝኣት ሃገሩ ንምውሓስ ምዃኑ ዝገለጸ ሚኒስትሪ ምክልኻል ሩስያ፣ ብመሰረት ሃገራዊ ሕግታት ከም እተኻየደን ንኻልኦት ሃገራት ብኣሉታ ከም ዘይጸሉን ኣረዲኦም። ሩስያ ኣብ ዝሓለፈ ወርሒ ሰነ እውን ኣብ ክሊ ኣየር ባሕሪ ባልቲክ ተመሳሳሊ በረራታት ኣካይዳ ምንባራ ጸብጻባት ይጠቕሶ። ኣብ ክሊ ኣየር ባሕሪ ባልቲክ ጥራይ ዘይኮነ፣ ኣብ ክሊ ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስን ጸሊም ባሕርን እውን በረራታት ከተካይድ ምጽናሓ ዝፍለጥ እዩ። ሩስያ ጥራይ ዘይኮነት፣ ኣሜሪካ እትርከበን ካልኦት ሃገራት እውን ተመሳሳሊ በረራታት ከም ዘካየዳ ይጥቀስ እዩ። ባይቶ ፈረንሳ ተጠቃምነት ማሕበራዊ መራኸቢታት ንትሕቲ 15 ዓመት ቆልዑ ዝኽልክል ሕጊ ኣጽዲቑ። በዚ ድማ ፈረንሳ ነቲ ሕጊ ብወግዒ ዘጽደቐት ናይ ፈለማ ኤውሮጳዊት ሃገር ምዃና ጸብጻባት የረድኡ። እቲ ጸዲቑ ዘሎ ሕጊ ካብ ወርሒ ጥሪ ናይ ዝመጽእ ዓመት ከም ዝትግበር ዝጠቐሰ መንግስቲ ፈረንሳ፣ ዝጠሓስዎ ወገናት ከቢድ መቕጻዕቲ ከም ዝብየነሎም ኣጠንቂቖም። ማሕበራዊ መራኸቢታት ንቆልዑ ጠንቂ ጥዕናዊ ጸገማት፣ ማሕበራውን ኣካዳሚያውን ጸገማት ኮይኑ ከም ዝጸንሐ ዝገለጸ ፕሬዚደንት ማክሮን፣ ካልኦት ሃገራት ኤውሮጳዊ ሕብረት እውን ክስዕብዎ ጸዊዑ ኣሎ። ሓያሎ ሃገራት ተጠቃምነት ማሕበራዊ መራኸቢታት ንቆልዑ ናይ ምእጋድ ተበግሶታት ክወስዳ ጀሚረን ከም ዘለዋ ዝፍለጥ እዩ። ፈረንሳን ጋቦንን ኣብ ቁጠባ፣ ዕደና፣ ጸጥታን ምክልኻልን ዘተኮረ ናይ ምርድዳእ መዘክር ከቲመን። እቲ መዘክር መራሕቲ ክልቲአን ሃገራት ትማሊ 21 ሓምለ ኣብ ከተማ ፓሪስ ፈረንሳ ኣብ ዘካየድዎ ዝርርብ እዩ ተኸቲሙ። ኣብ መዳይ ምክልኻልን ጸጥታን ብዝተበጽሐ ስምምዕ መሰረት፣ ፈረንሳ ኣብ ጋቦን ተወሳኺ ወተሃደራዊ መደበር ክትድኩንን ሓበራዊ ወተሃደራዊ ልምምድ ከካይዳን መደብ ኣሎ። ፈረንሳ ኣብ ከተማ ሊብረቨን ኣስታት 100 ወተሃደራት ከተስፍር መደብ ከም ዘለዋ ይሕበር ኣሎ። እዚ ከምዚ ኢሉ እንከሎ፣ ፈረንሳን ጋቦንን ኣብ ዕደናን ምምስራሕ ማዕድናትን ብቐንዱ ከኣ ምምስራሕ መንጋነስ ከም ዝተሓጋገዛ ኣፍሊጠን ኣለዋ። ከም ኣካል እቲ ስምምዕ፣ ጋቦን ብደገፍ ፈረንሳ ኣብ 2029 ማንጋነስ ክትምስርሕ ከም እትጅምር ተኣሚቱ ኣሎ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራውን ፖለቲካውን ጽልዋ ድሕሪ ምኽሳራ፣ ምስ ካልኦት ሃገራት ኣፍሪቃ ዝምድናኣ ከተመሓይሽ ትንቀሳቐስ ከም ዘላ ጸብጻባት የረድኡ። ፊሊፒንስ ንኹነታት ባሕሪ ደቡብ ቻይና ዘጋድድ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ቻይና ነዚ ጻውዒት ዘቕረበት ጀላቡ ፊሊፒንስ ኣብ ማያዊ ግዝኣት ተኹታኺ ምንቅስቓሳት ከም ዘካየዳ ብምውቃስ እያ። ጀላቡ ፊሊፒንስ ንምንቅስቓስ ጀላቡኣ ብኣሉታ ዝጸሉ ንጥፈታት ከም ዘካየዳ ዝኸሰሰት ቻይና፣ ልኡላውነታ ንምውሓስ ሕጊ ናይ ምኽባር ስጉምቲ ከም ዝወሰደት ኣፍሊጣ። ይኹን እምበር፣ ጀላቡኣ ኣብ ማያዊ ግዝኣታ ኣብ ንቡር ምንቅስቓስ ምንባረን ዝሓበረት ፊሊፒንስ፣ ንቻይና ተመሳሳሊ ጉዳይ ከሲሳታ ኣላ። ድሕሪ እቲ ፍጻሜ፣ ቻይና ንኣምባሳደር ፊሊፒንስ ጸዊዓ ተቓውሞኣ ክትገልጽ እንከላ፣ ፊሊፒንስ እውን ብተመሳሳሊ ስጉምቲ ከም ዝወሰደት ተቓሊሑ። እዚ ሓድሽ ምዕባለታት ብእጀታ ባሕሪ ደቡብ ቻይና ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው መሊሱ ከጋድዶ ከም ዝኽእል ይእመት ኣሎ። ቻይና ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ ክትምጉት እንከላ፣ ፊሊፒንስ፣ ማሌዥያ፣ ቪየትናምን ብሩናይን ድማ እቲ ስትራቴጂካዊ ማያዊ ኣካል ከም ዝብጽሐን ይምጉታ። ኣብ ኣፍጋኒስታን ብዝወቕዐ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ከቢድ ሰብኣዊ ክሳራ ከም ዝወረደ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ ኣፍጋኒስታን ዘጋጠመ ተፈጥሮኣዊ ሓደጋ ዛጊት ልዕሊ 120 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ብምውራዱ ኣሽሓት ብዘይ መጽለሊ ከም ዝተረፉ ክፍለጥ ተኻኢሉ ኣሎ። መንግስቲ ኣፍጋኒስታን ኣብቲ ብኸቢድ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። ኣፍጋኒስታን ብሳዕቤናት ክሊማዊ ነውጺ ብቐዳምነት ተጸልየን ካብ ዘለዋ ሃገራት ምዃና እዮም ጸብጻባት ዝጠቕሱ። ዜና ንምዝዛም ቀንዲ ነጥብታቱ ደግመልኩም። ፈስቲቫል ኣብ ባህልን ያታን ዓሚቕ መጽናዕቲ ክካየድ ዝድርኽ ምዃኑ ተገሊጹ። ኣብ ንኡስ ዞባ ዓዲ ዃላ ሓረስቶት ኣብ መደብ ንኡስን ርቡሕን ቃጾ ሕርሻ ክደፍኡ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ ኣብ ምሕያል መደባት ቅድመ ትምህርቲ ዘተኮረ ዘተ ተኻይዱ። መራሕቲ ኣሜሪካን ሊባኖስን ኣብ ጉዳይ ጸጥታ ሊባኖስ ቀጥታዊ ዝርርብ ኣካይዶም። ጀርመንን ኣዘርባጃንን ኣብ ልዕሊ 70 ጽላታት ናይ ምትሕግጋዝ ስምምዓት ተፈራሪመን። ሩስያ ኒክሌሳዊ ኣጽዋር ዝዋደደለን ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባልቲክ ኣብሪራ። ዜና ተዛዚሙ ኣሎ። ብሩኽ መዓልቲ።